ዝካየድ ዘሎ ልምዓታዊ መደባት ንምድንፋዕ ህዝቢ ኣበርክትኡ ከዛይድ ኣባላት ባይቶ ዞባ ጋሽ ባርካ ምስ ተቐማጦ ምምሕዳር ከባቢ ኣሸሊ ንኡስ ዞባ ጎኘ ኣብ ዝገበርዎ ርክብ ኣዘኻኺሮም። እቶም ኣባላት ባይቶ ኣብቲ ርክብ ዝሰላሰሉ ዘለዉ መደባት ልምዓት ብቐንዱ ንረብሓ ሓፋሽ ምዃኖም፣ ብዘይ ናይ ህዝቢ ደገፍን ኣበርክቶን ድማ ሸቶኦም ክወቕዑ ስለ ዘይክእሉ፣ ህዝቢ ኣብ ከባቢኡ ዝካየድ መደባት ንምዕዋት እጃሙ ከዕብን ንዝዋደዱ ትካላት ብግቡእ ተጠቒሙ መነባብሮኡ ኣብ ምምሕያሽ ክጽዕርን ከም ዝግባእ ሓቢሮም። ካብ ኣባላት ባይቶ ኣቶ ሓሰን ኢብራሂም፣ ባይቶ ዞባ ንትግባረ ናይቶም ዝውጠኑ መደባት ብምክትታል፣ ተራ ህዝቢ ዝዓብየሉን ተጠቃምነቱ ዝወሓሰሉን ባይታ ንምፍጣር ቀዳምነት ሂቡ ከም ዝሰርሕ ብምጥቃስ፣ ብፍላይ ኣብ ርሑቕ ከባቢታት ዝነብሩ ዜጋታት ቀዳሞት ተረባሕቲ ንክኾኑ ዓቢ ቆላሕታ ከም ዝወሃቦ ኣረዲኦም። ኣባል ባይቶ ኣቶ ሓምድ ኣምቦ ብወገኑ፣ ኣብ ዝተፈላለዩ ከባቢታት ንኡስ ዞባ ጎኘ ብርክት ዝበሉ ትካላት ማሕበራዊ ኣገልግሎት ብምውዳዶም፣ ኣብ መነባብሮ ዜጋታት እወታዊ ጽልዋ ከም ዝፈጠሩ ብምምልካት፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ሓያል ጻዕሪ ከም ዘድሊ ኣብሪሆም። ካብ ነበርቲ ምምሕዳር ከባቢ ኣሸሊ ኣቶ ዓሊ ገናትን ኣቶ ዓብደላ እድሪስን ድማ፣ በብእዋኑ ንዝትግበሩ ዘለዉ መደባት ልምዓት ኣብ መነባብሮኦም ምዕባለ የምጽኡ ብምህላዎም፣ ንዝበረኸ ውጽኢት ኣበርክቶኦም ከሐይሉ ምዃኖም ኣረጋጊጾም።